ኣርእስተ ዜና። ማእኸላይ ኮሚቴ ህዝባዊ ወያነ ሓርነት ትግራይ መግለጺ ሉዓላዊ ስልጣንን ወሳንነት ህዝቢ ትግራይን ዝኾነ ቤት ምኽሪ መንግስቲ ትግራይ ናብ ስርሑ ክምለስ ወሲኑ። መድሕን ህዝቢ ትግራይ ኣብ ባዕሉ ኢሎም ነባራት ተጋደልትን ስድራ ስውኣትን ከተማ መቐለ። ኣብ መንጎ ሃይማኖታት ጎንፂ ክፍጠር ዝሰርሑ ኣካላት ካብ እከይ ተግባሮም ክቁጠቡ ኣመራርሓ ተኸተልቲ እምነት ክርስትናን እስልምናን ከተማ ኣኽሱም ኣተሓሳሲቦም። ሰላም ጥዕና ይሃበልና ክቡራት ተመልከትቲ ቴሌቪዥን ትግራይ፣ እንሆ ሰዓት 1 ናይዚ ዕለት ዜናታት ሒዝና ቀሪብና ኣለና። ዜናታት ሰዓት ብምምራሕ ኣነ ተስፋዝጊ ዓስበይ፣ ብመዳይ ምልክት ቋንቋ ሰሎሞን ሃይሉ ምስ መላእ ሰብ ሞያ ስቱድዮ ቴሌቪዥን ትግራይ ምሳኹም ፃንሒት ክህልወና እዩ። ክሳብ መወዳእታ ምሳና ጸኒሕኩም ትከታተሉ ብኽብሪ ዓዲመ። በቲ ፈላማይ ዜና ክጅምር፣ መግለጺ ህዝባዊ ወያነ ሓርነት ትግራይ። ማእኸላይ ኮሚቴ ህዝባዊ ወያነ ሓርነት ትግራይ መግለጺ ሉዓላዊ ስልጣንን ወሳንነትን ህዝቢ ትግራይ ዝኾነ ኣስታት 2.8 ሚልዮን ህዝቢ ዝመረጾ ቤት ምኽሪ መንግስቲ ትግራይ ናብ ስርሑ ክምለስ ወሲኑ። ብተወሳኺ ድማ እቲ ማእኸላይ ኮሚቴ ዋላ እኳ እቲ ሓላፍነት ናይ ቤት ምኽሪ እንተኾነ፣ ከም ማእኸላይ ኮሚቴ ግን ፈጻሚ ኣካል መንግስቲ ትግራይ ዓቕምታት መኸተ ብዘሳትፍ ሓቋፋይ ኮይኑ ክጣየሽ ኣብ ምርድዳእ ከም ዝተበጽሐ ገሊጹ ኣሎ። እቲ ማእኸላይ ኮሚቴ ነዚ ዝወሰነ ካብ ሚያዝያ 7 ክሳብ 8 2018 ዓመተ ምህረት ኣብ ዘካየዶ ስሩዕ ኣኼባ ኣብ ኣፈጻጽማ ስምምዕነት ፕሪቶርያ ህልው ኩነታት ትግራይን ብዕምቆትን ብስፍሓትን ኣብ ዝዘተየሉ እዋን እዩ። ሙሉእ ትሕዝቶ መግለጺ ማእኸላይ ኮሚቴ ህዝባዊ ወያነ ሓርነት ትግራይ ድሕሪ ዜና ክቐርብ እዩ። ናብ ዝቕጽል ዜና ክሰግር፣ ኣብ ትግራይ ዝተፈጸመ ገበን ጄኖሳይድ ተሓታትነት ከይተረጋገጸ ሕዚ እውን ተጠናኺሩ ይቕጽል ከም ዘሎ ትካላት ሲቪል ማሕበራት ገሊጸን። ኣብ ትግራይ ዝተፈጸመን ይፍጸም ዘሎን ገበን ጄኖሳይድ ብስግግር ፍትሒ ኣቢልካ ፍትሒ ክረጋገጽን መስርሕ ተሓታትነት ክቀላጥፍን ድማ ብዕቱብ ምስራሕ ከም ዘድሊ ተሓቢሩ ኣሎ። ሸዊት ሙሉኣለም ኣዋዲዳቶ ኣላ። ብ2013 ዓመተ ምህረት ኣብ ልዕሊ ህዝቢ ትግራይ ብዝተኸፈተ ጆኖሳይዳዊ ኲናት ብርክት ዝበሉ ገበናት ከም ዝተፈጸሙ ኣባላት ትካላት ሲቪክ ማሕበራት ትግራይ ይገልጹ። ኣብ ትግራይ ዝነበረ፣ በተለይ ኣብ ደቂ ኣንስትዮ ዝተገበረ ግፍዕታት እዚ ኢልካ ንምግላጹ ዝኸብድ፣ ካብ ክትሰምዖ ንባዕሉስ ብጣዕሚ ዝዝግንን ግፍዕታት እዩ ኣብ ትግራይ ተፈጺሙ። ሓቂ ንምዝራብ ከም ናይ ትግራይ ግፍዒ ዝተፈጸመ ኣሎ ኢለ ኣነ እኳ ኣይኣምንን። ሰፍ ዘይብል፣ መግለጺ እውን ዘይብሉ ከቢድ ዝበሃል ጸገም ተፈጺሙና እዩ። ጆኖሳይድ ዲኻ ክትብሎ፣ ኤትኒክ ክሊንሲንግ ዲኻ ክትብሎ፣ ዞሮ ዞሮ ከም ተርሙ ግን ብጣዕሚ ዝተወሳሰቡ ስፍሒ ዝበሃል በደል በጺሕና እዩ ማለት እዩ። ብዙሓት ዓለም ለኸ ትካላት እውን ሚድያታት እውን ኣውፂኦን እየን። ካብኡ ሕሊፉ ደሞ ብመፅናዕቲ ደረጃ ሓደ ኢንስቲቱሽን ኣሎ፣ እዚ ናይ ኒው ላይንስ ዝበሃል፣ ንሳቶም ከይተረፉ እውን ኣውፂኦሞ እዮም። ስለዚ ኣብ ትግራይ ብጣዕሚ ሰፊሕ ዝኾነ፣ ንምግማቱ እውን ዘፅግም ብጣዕሚ ናይ ሂውጅ ዝኾነ ናይ ማሕበረሰብ ሃስያ በፂሑ እዩ፣ ጉድኣት በፂሑ እዩ፣ ሞትን ውድመትን ብዙሕ ነገራት በፂሑ እዩ። ኣብ ትግራይ ዝተፈፀሙ ዓበይቲ ዓለም ለኻዊ ገበናት፣ ዋር ክራይም፣ ክራይምስ ኣገንስት ሁማኒቲ ተፈፂሙ እዩ ዝብል ብብርኪ ዓለም ተረጋጊፁ ዝሓደረ ጉዳይ እዩ። ብተወሳኺ ንሕና ከዓ ከም ቪክቲም፣ ከም ተጋሩ ጀኖሳይድ እዩ ተፈፂምና። እሶም እውን ከም ለለዉ ኮይኖም ክራይም ኦፍ ጀኖሳይድ ወይ ደሞ ናይ ዘርኢ ናይ ምፅናት ወንጀል እውን ገበን እውን ተፈፂምና እዩ ኢና ንብል ዘለና። ሕዚ እውን እንተኾነ እቲ ኣብ ልዕሊ ህዝቢ ትግራይ ዝፍፀም ዘሎ ጆኖሳይድ እናቐፀለ ይርከብ ይብሉ። እቲ ጦርነት፣ እቲ ድምፂ ጥይት እዩ ጠጠው ኢሉ እምበር፣ ያው እቲ ኩነታቱ ያው ይረአ ኣሎ ማለት እዩ። ብዕፅዋይ ክባይ ዳርጋ ምሳሕ ዘለና ሰዓት ኳስ ዳርጋ ነዳዲ የለን፣ ትራንስፖርት የለን፣ ኩሉ ነገር የለን ማለት እዩ። ስለዚ ይትረፍ ዶ እቲ ናይ ሕሉፍ በደል ሕጋዊ ስጉምቲ ወሲድካ ናብ ኖርማል ምምፃእስ ይቕፅል እዩ ዘሎ እቲ ኩነታት ማለት እዩ። ፍትሒ ኣብ ምርካብ ዝተፈላለዩ መዳርግቲ ኣካላት ይሰርሑ ኣለዉ እዮም። ሲቪል ሶሻል ማሕበራት ይሰርሑ ኣለዉ እዮም። ቴራ ንባዕሉ ብጣዕሚ ይሰርሕ ኣሎ እዩ። ግን ፍትሒ ኣይተረኸበን። ንምንታይ? እቲ ዝገዝእ ዘሎ ኣካል ንባዕሉ እቲ ግፍዒ ዝፈጸመ ኣካል ሓደ ስለ ዝኾነ። እቲ ኣብ ትግራይ ዝተፈጸመን ዝፍጸም ዘሎን ጆኖሳይድ ብስግግር ፍትሒ ኣቢልካ ፍትሒ ክረጋገጽን መስርሕ ተሓታትነት ክቀላጠፍን ከም ዝግባእ እቶም ኣባላት ሲቪክ ማሕበራት ትግራይ የረድኡ። ናይ ፍትሒ ጉዳይ ግዜ ይርሕቕ እምበር፣ ሰላም እውን ኣይበካን ባይዘው። ስለዚ ሰላም ክህሉ ተኾይኑ የግዲ ፍትሒ ክረጋገጽ ክኽእል እኒኦ ማለት እዩ። ኣብ ልዕሊ ህዝቢ ትግራይ ብዙሕ ነገራት ጥፍኣት ተፈጺሙ እዩ። ስግግር ፍትሒ የድልየና እዩ። እቶም ጥፍኣት ዘጥፍኡ ኣካላት ናብ ሕጊ ክቐርቡ ኣለዎም። ስግግር ፍትሒ ክበሃል ከሎ ፍትሕን ተሓታትነትን ጥራሕ ኣይኮነይ። ብዙሓት ፓኬጃት ሒዙ ዝመጽእ ሕውየት እውን እዩ። ዳግም ሕውየት እውን እዩ። ካሕሳን ዕርቅን እውን ዘካትት እዩ። ብዛዕባ ተሓታትነት ጉዳይ ተሓታትነት እውን እዩ። ዳግም ህንጸት እውን እዩ። ፍትሕን ተሓታትነትን ክረጋገጽ ድማ ኩሉ ዝምልከቶ ኣካል እጃሙ ክገብርን ኣብ ልዕሊ ህዝቢ ትግራይ ዝተፈጸሙ ግፍዕታት ክስነድን ከም ዘለዎ ይሕብሩ። ዋና እቲ ፍትሒ ዘይምህላው እውን ሕጂ እቲ ዋና ባዕሉ እቲ መንግስቲ ስለ ዘሎ እዩ። እስካዕ ንሱ ዘሎ ድረስ ድማ ስቕ ኢልካ ኣይኮንካን ክትሪኦ፣ ኢድካ ጠሚርካ ኣይኮንካን ክትጸንሕ፣ እንዳተቓለስካ ኢኻ ትጸንሕ። እዙይ ሰኒድካ ነቱ ናይ ስግግር ፍትሒ ዕላማ ንምስኻዕ ገና ብዙሕ ስራሕ የድሊ። እዚ ስራሕ እዚ ምስ መን እዩ ዝስራሕ ዝብል ነገር ግን ብዓለም ኣቀፍ ደረጃ ያው ብቴህራን ዝስራሕ ስራሕ ክህሉ እዩ። ግን ኣብቲ መረዳእታ ምእካብ ግን ምስ በብኸባቢኡ ዘለዉ ናይ መንግስቲ ኮንሰርን ዝኾኑ ማለት መደብ ናሃብካ፣ ዕማማት ናሃብካ ናብ መረዳእታ ምእካብ ተሓቢርካ ምስራሕ ዝከኣለሉ ኩነታት ተዝፍጠር ሞር ውፅኢታዊ ክኾን እዩ ዝብል እምነት ኣለኒ። ሕዚ ዘይተኣከበ መረዳእታ ብዛዕባ ናይ ፍትሒ ናይ ዓለም ለኻዊ ብብርኪ ዓለም ደረጃ ፍትሕን ርትዕን ክትረክብ ናይ ምኽኣል፣ ካሕሳ ናይ ክትረክብ ናይ ምኽኣል፣ ናይ ዳግም ሕውየት ጉዳይ ኣድቮኬሲ ክትሰርሕ ናይ ምኽኣል ሕዚ እንድሕር ዘይተጀሚሩ ፅባሕ ኣይጅመርን ማለት እዩ። መድሕን ህዝቢ ትግራይ ኣብ ባዕሉ እዩ ኢሎም ነባራት ተጋደልትን ስድራ ስውኣትን ከተማ መቐለ። እቶም ተጋደልትን ስድራ ስውኣትን ነዚ ጸገም ንምምካት እጃሞም ከም ዝፍጽሙ እውን ተዛሪቦም ኣለዉ። ተስፋይ ታደሰ እዩ ዘራሪብዎም። መንግስቲ ኢትዮጵያ ኣብ ልዕሊ ትግራይ ዝፍጽሞ ዘሎ ክልከላታት መቐጸልታ ናይቲ ኣብ እዋን ኲናት ከዐውቶ ዘይከኣለ ሰላሕታዊ ጽንተት ምዃኑ ዘዘራረብናዮም ነበራት ተጋደልትን ስድራ ስውኣትን ነበርቲ ከተማ መቐለ ገሊጾም። ብኹሉ ኢና ተዓጺና። መሃያ ተዓጺና፣ ነዳዲ ተዓጽዩ፣ ኮታ ኩሉ ተፈናቐለ ናብ ቦትኡ ኣይተመለሰ። በተለይ ኣብታ ዘለኽዋ ሞያ፣ ኣብ ሞያ መምህርነት፣ እቲ መምህር ብእዋኑ ደሞዝ ብዘይምኽፋሉ ኣብቲ ተምሃራይ ዘሕድሮ ዘሎ ጽልዋ ዓብዪ እዩ። መጺኡ ከምህር ኣይኽእልን። ምስ ነዳዲ ዝተተሓሐዘ እውን ካብቲ ዝመጾ ቦታ እውን ናይ 1 ሰዓት ርሕቀት እዩ። ብእግሩ እዩ ዝመጽእ። ክላስ ኣትዩ እውን ጠጠው ኢሉ ከምህር ኣይኽእልን። ድኻም ኣሎ፣ ጥሜት ኣሎ። ስለዚ ዓብዪ ጸገም እዩ ዘለና። ኣብ ከቢድ ኩነታት ኣሎ እቲ ህዝቢ። ስራሕ የለን። መንእሰይ ኣብ ከቢድ ሽግር ኣሎ። ክሰርሕ ዝኽእል ሓይሊ እውን ንሱ እዩ። ዝተፈላለየ ነጊዱ ተንቀሳቒሱ ዝሰርሐሉ ዝነበረ ዕድል እውን ተዓጽዩ ኣሎ። ባንኪ ተዓጺና፣ ሕክምና ኣይነግኒ፣ መድሓኒት ኣይነግኒ፣ ወላዳት ሃምድላየን ኣብ ገዛ ምውላድ እኮ ጀሚርና። ወዮ ሓንቲ ኣዶ ኣብ ገዛ ከይትወልድ መዓት ነገር ጽዒርና ላብዚ ደረጃ እዚ ለብጻሕናዮ። ሕዚ እኮ ከምኡ የለይ። ኣብ ከቢድ ኩነታት እኒኤና። ሕዚ ትግራይ ኣብ ዕጽዋን ክባን ኣላ። ኣብ ብጣዕሚ ዘይተፈለጠ ዘይተኣወጀ ኲናት ግን ኲናት እያ ትጸንት ዘላ። ሽሙ ኣብ ትሕቲ ፌደራል መንግስቲ ኣብ ኢትዮጵያ እያ ዘላ እያ ትበሃል። ብተግባር ግን የላን። ኣብ ስራሕ ዘይብሉ ኣብ ዕጽዋ ኢና ዘለና። ወለደን ተሰዊእዎም ቆልዑ የቲማት ወይ ከዓ መሳኪን፣ ደኻትም ቆልዑ ሒዘን ምንም ስራሕ የለን። ህዝቢ ትግራይ መድሕኑ ኣብ ባዕሉ እዩ ክብል ድማ የረድኡ። ሓድነትና ክነጠናኽር እኒኤና፣ ክንውደብ እኒኤና፣ ክንጥንክር እኒኤና። ስለዚ ተተጠናኺርና ተተወዲብና ዘይፍታሕ ጸገም የለን። ህዝቢ ትግራይ ሓደ ዋኑ ኣብ ባዕሉ እዩ፣ ኣብ እምነቱ እዩ። ነቲ ብክንደይ ትምሕለሉ ዝነበርካ፣ ትምሕለላ ዝነበርካ ኣዶ ምርሳዕ ብግልፂ ይረአ ኣሎ ኣብ ትግራይ። ግን እታ ፀገም ክትሓልፍ ትኸውን እያ። ዝኽፈል ከፊልካ እታ ፀገም ክትሕለፍ እያ። ናብ ሓደ ንምፃእ። ሕዝስ ህዝቢ ኣለና። ኣብ በረኻ ዝተደብረየ ህዝቢ ኣለና። ልቲ ህዝቢ እሱ ኢልናስ ኩሉ ነገር ክኢልና ቅድሚያስ እቲ ህዝብና ንርኣይ። ሓድነት ናይ ፖለቲካ ፓርቲታት የድሊ። ኣብ ምንታይ? ኣብ ጉዳይ ትግራይ፣ ኣብ ጉዳይ ህዝቢ። ካብዚ ወፃኢ ግን ካሊእ መፍትሒ የለን። ነዚ ንምምካት ከም ዝቃለሱ ድማ ይገልጹ። ዓቕምና ብዝፈቐዶ፣ ጉልበት ዘለዎ ብጉልበቱ፣ ጉልበት ዘይብሉ ከኣ ብዝኽእሎ ብፍልጠቱ ብገንዘቡ ሓጊዙ እዛ ጸገም ክሓልፋ ኣየኹም ክብል እዛ መኸተ መኪትና ናብ ዘላቒ ዝኾነ ሰላም ክንወጽእ ኣነ ካብ ባዕለይ ጀሚሩ ድልዋት ኢና። ካብ ማንም ንላዕሊ ህዝቢ ትግራይ ይፈልጦ እዚ ኲናት። ግን ድማ ህዝብኻ በረኻ ደብሪኻይ ዓድኻ ሃጊርኻይ ግን ልንበር ናብራ እኒኦ ኢለስ ኣይኣምን። ምእንተ ናጽነት ህዝቢ ትግራይ፣ ምእንተ መሬትና፣ ምእንተ እቶም ህጻናት፣ ምእንተ እቶም መናእሰይ፣ ምስ ኣብ ጎኒ መናእሰይ ኮይና፣ ኣብ ጎኒ ህዝብና ኮይና ክንቃለስ ኢና፣ ድልዋት ኢና። ነዚ ነገር እዚ ብሰላማዊ መንገዲ ክዕወት ተኽኢሉ ዶ ይዕወት፣ ተዘይኮይኑ ግን ህዝብና ዝወሰኖ ውሳነ ክንፍጽም ኢና። ከም ስድራ ስውእ ዘለና እንትን ብስጡምነት ክንሕድሮም ክንቕጽሎ ኢና። ንዚ ንክንቃለስ ከዓ ንሕና ድልዋት ኢና። ብሰንኪ ክልከላ ነዳዲ ኣብ ትግራይ ካብን ናብን ዝግበር ጉዕዞ ደው ኣብ ዝብለሉ ብርኪ በፂሑ ከም ዘሎ ኣሽከርከርትን ተሽከርከርትን ገሊፆም። በቲ ኣጋጢሙ ዘሎ ስእነት ነዳዲ ሕብረተሰብ ንማሕበረ ቁጠባዊ ጸገማት ተሳጢሑ ከም ዝርከብ ዝሓበሩ እቶም ወገናት ብዝምልከቶም ኣካላት ቅልጡፍ መፍትሒ ክግበረሉ ድማ ጻውዒት ኣቕሪቦም ኣለዉ። ታደለ ዳኘው የዋዲድዎ። ሸዊት ኪዱ። ኣብ ትግራይ ብሰንኪ ዝቐጸለ ክልከላ ነዳዲ ሕብረተሰብ ንዝተፈላለዩ ማሕበረ ቁጠባዊ ጸገማት ይሳጣሕ ከም ዘሎ ኣብ ከተማ መቐለ ነባር መናሃርያ ዘዘረብናዮም ኣሽከርከርትን ተገልገልትን ይገልጹ። ማይጨው መስመር እየ ዝሰርሕ። ሕሙም ሪፈር ኣምቡላንስ የለዋን። መፂኡ ነዳዲ ገዚኡ ምሳና ንሓደ ሰብ 30 ሽሕ፣ 28 ሽሕ፣ 25 ሽሕ ዝመፅእ ዘሎ። ወለደት ዝሓለፈ ኸዚ 28 ሽሕ ዝመፀ ሰበይቲ ኣላ ወሊዳ ካብ ማይጨው። እና ከፍተኛ ዝኾነ ኢኮኖሚያዊ ቀውሲ ኣባና ኣብ ማሕበረሰብ ካባና እውን እዚ ማሕበረሰብ ዝገደደ ማለት እዩ። ካበይ ናበይ ሰብ መርዓ እዩ ብዙሕ ነገር እዩ ዝቕበል። ኸዚ ተዓጊቱ ከፍ ኢሉ ኣሎ። ካብ መቐለ ናብ በራ ሰለዋ 1500 ኢና ንኸፍል ዘለና። ስለዚ ያው ብዙሕ ሰብ ጉዳይ እዩ ነርና። ሎማዓንቲ ክንከ ዝግበአና ናብ 20 ገለን ንኾን ሰብ ኢና ነርና። ግን ያው እቲ ነዳዲ ስለ ዝኸበረ እቲ ዋጋ ትራንስፖርት ስለ ዝወሰኸ መብዛሕትኡ ቤተሰብ ቀሪዩ እዩ። ናብ ዝኾነ ጉዳይ ክትሕውስ ኣይትኽእልን፣ ቀብሪ ክትከድ ኣይትኽእል። ቀብሪ እውን ሰኣን መሳፈሪ ትተርፍ። መርዓ እንተኾይኑ እውን ኣምኡ እዩ ሰኣን መሳፈሪ ትተርፍ። ኣነ ንባዕለይ ብዝሓለፈ ብሰሉስ ናብ ነበለት ዝበሃል ዓዲ መርዓ ነይሩኒ፣ መሳፈሪ ስኢነ ተሪፈ። 6000 ቅርሺ መኸየዲ መምፅኢ። ኣብዚ እኒኦ ሹፌር እስካብ ሰሙን 10 መዓልቲ ዝፀንሕሉ እኒኦም። ትርፊ የብሉ እቲ ሹፌር፣ እቲ በዓል ንብረት ትርፊ የብሉ። ብጣዕሚ ዓብዪ ፀገም ኢና እኒና። እቲ ኢኮኖሚ፣ እቲ ገዛ ክራይ ኣሎ፣ ብዚ ናብራ ብዙሕ ዓይነት ናይ ቆልዑ ናይ ትምህርቲ ኣሎ። ኣይመጣጠን እዩ ጭራሽ። ሰሪሕኻ ነዳዲ እዩ፣ ምንም ገቢ የብሉ። በቲ ኣጋጢሙ ዘሎ ስእነት ነዳዲ ኣብ ትግራይ ካብን ናብን ዝግበር ጉዕዞ ደው ኣብ ዝብለሉ ብርኪ በፂሑ ከም ዘሎ ድማ እቶም ኣሽከርከርትን ተገልገልትን ይዛረቡ። ኦረዲ ሰብ ኸዚ እኮ ምንቅስቃስ የለ። ትሪኦ ኣለኻ፣ ምንቅስቃስ የለ ማለት ለለ ህይወት የለ ማለት እዩ። እና ኦረዲ ደው ኢሉ እዩ። ኣንሕና ህዝቢ ኢና። እቲ ህዝቢ እዩ ተበዲሉ ለሎ። መንግስቲ ተኸታቲሉ እቲ ማሕበረሰብ ክበፅሕ ክገብር ኣለዎ። ብዙሓት መኻይን ጠጠው ኢለን ኣለዋ። ኣየዋፀና ኢሎም ጠጠው ኢሎም ኣለዉ። መዓት ችግር እዩ እኒኦ። ስለዚ ብዚ ተቐፂሉስ ጠጠው ኢልና ምባል ዕድል እዩ እኒኤና። መንግስቲ ዘለዎ ዓዲ እንድሕር ኮይኑ ነቲ ሓደ ዓዲ፣ ነቲ ሓደ ክልል ነዳዲ ፈቒድካ፣ ነቲ ሓደ ዓዲ ነዳዲ ኣጊድካ ዝበሃል ምሕደራ የለን። ህዝቢ ትግራይ ይጥቃዕ እዩ ዘሎ፣ ይበርስ እዩ ዘሎ። ስለዚ ማሕበረሰብ ዓለም ነዚ ኣሰራርሓ እዚ ይኣኽለኩም ክብልዎ ኣለዎ። ማዕረ ፍትሒ ክህልወና ኣለዎ። ማዕረ ተጠቃምነት ክህልወና ኣለዎ። መንግስታዊ ኣካል እውን እንተኾነ ነዚ ጉዳይ እዚ ብኣትኩረት ክሰርሐሉ እንተኾይኑ ይስርሐሉ። ካብ ዝሓለፈ ዓመት ጀሚሩ ኣብ ልዕሊ ትግራይ ክልከላ ነዳዲ ተጠናኺሩ ይቕጽል ከም ዘሎ ዝሓበሩ ኣተሓባሪ ድሕነት መንገድን ምምሕዳር ተሽከርከርትን ከተማ መቐለ ኣይተ በየነ ወዳጅ፣ ነስዒቡ እውን ዕለታዊ ምንቅስቃስ ሕብረተሰብ ተገዲቡ ከም ዘሎ የብርሁ። ትራንስፖርት ለይትንክፎ ነገር ስለ ዘየለ፣ እቲ ነዳዲ ዘምፅኦ ፅልዋ እውን ምንም ለይትንክፎ ሴክተር ዘሎ ኢልካ ምውሳድ ኣይከኣልን። ኣብ ሕድሕድ ንገብሮ ምንቅስቃስ ተፅዕኖ ኣለዎ። ስለዚ እቲ ኣብቲ ከተማና ይኹን ኣብቲ ክልልና ዘሎ ፀገም ብጣዕሚ ስፍሕ ዝበለ እዩ። ብፍላይ ከዓ ኣብ ትራንስፖርት ኣብ ካብን ናብን ሕብረተሰብ ተገዲቡ ኣሎ። እተን ተሽከርከርቲ እውን ብኡ ልክዕ ሕዚ ኣብ መዓልቲ ክልተ ግዜ ሓደ ግዜ ዝኸዳ ነበራ ተሽከርከርቲ ተገዲበን እየን ዝውዕላ ኣለዋ። እቲ ዝግበር ዘሎ ክልከላ ንህዝቢ ትግራይ ብቁጠባ ንምድቓቕ ከም ዝኾነ ዝገለጹ ኣይተ በየነ፣ ነቲ ዘሎ ጸገም ንምቅላል ኣማራጽታት ምእላሽ ወሳኒ ከም ዝኾነ ኣገንዚቦም። ኣብቲ ናይ ሕዚ ቀጠናዊ ትስስር ለውፀ ተሪኢኹሞ እውን ዝኣትዋ መራኸብ ስለ ዘለዋ ሽንሸና ተባሂሉስ ተሸንሺኑ እዩ ነንክልላት ማለት እዩ። ብፕራዮሪቲ ንመን ቅድሚያ ይወሃብ ገለ ተባሂሉ ሸውዓተ መስፈርቲ ወፂኡ ንክልላት ተሸንሺኑ እዩ። ኣብቲ ሽንሸና እሱ ትግራይ የለን። ብኢኮኖሚ ነቲ ክልል ኣዳኺምካ በቃ ኢዱ ክሃብ ምግባር እያ እታ ዓባይ ኣጀንዳ ገይረ ዝወስዳ። ስለዚ ከም ክልል ይኹን ከም መንግስቲ ናብ ናይ ኤሌክትሪክ ኣቲና ሕብረተሰብ ብዝጠቅም መንገዲ ብተወሰነ መልክዑ እቲ ፀገምና ክቕረፍ እዩ ዝብል እምነት እዩ ዘለኒ። ሕቡእ ኣጀንዳኦም ንምስኻዕ ኣብ መንጎ ሃይማኖታት ክርስትናን እስልምናን ጎንፂ ክፍጠር ለይትን ቀትርን ዝሰርሑ ዘለዉ ኣካላት ካብ እከይ ተግባሮም ክቁጠቡ ከም ዝግባእ ኣመራርሓን ወከልትን ሃይማኖታት ኦርቶዶክስ ተዋህዶ ቤተ ክርስቲያንን እምነት እስልምናን ከተማ ኣኽሱም ገሊጾም። እዞም ኣመራርሓን ወከልትን ነዚ ዝገለጹ ኣብ ከተማ ኣኽሱም ኣብ ዘካየድዎ ዘተ ስዒቡ ኣብ ዘውፅዎ ሓበራዊ መግለጺ ቅዋም እዩ። ፍስሃ መዝገበ ዝለኣኾ ጸብጻብ እዩ። ኤፍሬም ገብረኪዳን ከቕርቦ እዩ። ንዘመናት ማእኸል ሃይማኖት፣ ስልጣነን ጥበብን ዝኾነት ከተማ ኣኽሱም ብሽፋን ሃይማኖት ማእኸል ህውከትን ዕግርግርን ንምግባር ኣብ መንጎ ሃይማኖታት ክርስትናን እስልምናን ጎንፂ ብምፍጣር ሕቡእ ኣጀንዳኦም ንምዕዋት ይሰርሑ ንዘለዉ ጸረ ህዝቢ ንሃይማኖት ብፍላይ ድማ ንማሕበረሰብ ሙስሊም ዘይወክሉ ብምዃኖም ካብ ተግባሮም ክቑጠቡ ከም ዘለዎም መራሕቲ ሃይማኖት ይጽውዑ። ባህሊ ምክብባርን ምክእኣልን ኣመንቲ ሃይማኖት ክርስትናን እስልምናን ንዘበናት እናተሃነጸ ዝመጸ መግለጺ ታሪክ ህዝቢ ትግራይ እዩ ጸኒሑን ዝቕጽል ዘሎን። ብፍላይ እዚ ጠቃሚ ባህሊ ምክብባርን ምክእኣልን ሕገ መንግስታዊ ስሪት ካብ ዝርከብ ንደሓር ኣቦታት ክልቲኦም ሃይማኖት መንግስቲ ኣብ ዘዳለዎም መድረኻት ጉባኤ ሰላም እናተሳተፈን እናዘተዩን ሃይማኖት መሰረት ዝገበሩ ጎንፅታት ንኸይፍጠሩ ብዕቱብ እናሰርሑ መፂኦም እዮም። ብኻሊእ መዳይ ተሳተፍቲ እቲ ዘተ ኣብ ከይዲ ዘጋጥሙ ጸገማት ብሓባር ብምርድዳእ ከም ዝፍትሑን ቅድም ኢሉ ንዝተፈጠረ ጎንፂ ዘበገሱ ወገናት ተጻርዩ ተሓታትነት ክረጋገጽ ኣብ ዘውፅዎ ሓባራዊ ቅዋም ጸዊዖም። ንሕና ወረዳ ኣመራርሓ ካብ ሎሚ ንደሓር ከምዚ ዓይነት ጸገም ንኸይፍጠር ምስ ምምሕዳርናን ኣሕዋትናን ተራኸብና ብዝግባእ ክንሰርሕ ከም ዝግበአና ተገንዚብና ኣለና። ባህሊ ምክብባርን ምክእኣልን ክጉልብትን ካብ ሃይማኖት ኣኽራርነት ዝጸረየን ንኣመንቲ ናብ ጎንፂ ዘየእቱን ሃይማኖታዊ ኣስተምሮ ብምሃብ ሰላምን ድሕንነትን ንምርግጋጽ ብሓባር ከም ዝሰርሑን ኣብ ሓባራዊ ምርድዳእ ከም ዝበጽሑ ዝገለጹ እቶም መራሕቲ ሃይማኖት ዝነበረ ማሕበራዊ ርክብ ብምጥንኻር ውዲት ጸላእቲ ብሓባር ከም ዘፍሽልዎ እውን ኣረጋጊጾም። ካብ ሚያዝያ 12 ክሳብ 21 2018 ዓመተ ምህረት ንዝሳለጥ ክልላዊ ወፍሪ ዕደላ መድሓኒት ሕማም ትራኮማ ኣብ ከተማ ኣጉላዕ ብዕሊ ተጀሚሩ። ሕብረተሰብ ሕማም ትራኮማ ንምክልኻልን ንምሕካምን ተባሂሉ ገዛ ንገዛ ንዝወሃብ መድሓኒት ብኣግባቡ ክወስድ ድማ ቢሮ ጥዕና ትግራይ ጸዊዑ። ፍስሃጽዮን ገብረኣብዝጊ ተኸታቲልዎ ኣሎ። ብጉድለት ጽሬት ውልቀን ከባብን ዝመጽእ ሕማም ትራኮማ ኣብ ትግራይ ንምክልኻልን ንምሕካምን ዝዓለመ ገዛ ንገዛ ዝወሃብ ክልላዊ ወፍሪ ዕደላ መድሓኒት ተጀሚሩ። ኣብቲ ብደረጃ ክልል ኣብ ወረዳ ጽርሃ ወንበርታ ከተማ ኣጉላዕ ዝተኻየደ መጀመሪ ፕሮግራም ዝተረኽቡ ምክትል ሓላፊ ቢሮ ጥዕና ትግራይ ዶክተር ስምዖን ገብረጻድቕ፣ እዚ ወፍሪ ዕደላ መድሓኒት ጸረ ረኽሲ ሕማም ትራኮማ ኣብ ኣርባዕተ ዞባታት ኣብ ዝርከባ 41 ወረዳታት ትግራይ ብምትሕብባር ቢሮ ጥዕና ትግራይ፣ ሚኒስተር ጥዕናን ላይት ፎር ዘ ወርልድ ዝተባህለ ዘይመንግስታዊ ትካልን ይወሃብ ከም ዘሎ ኣረዲኦም። ናይ ደቡብ ምብራቕን ደቡብን ተዋሂቡ ስለ ዝነበረ፣ ኣብተን ዝቐረያ ዘለዋ ሕዚ ኣርባዕተ ዞባ ዝርከባ ኣብ 41 ወረዳታት ዝወሃብ እዩ። እዚ ንኣስታት 2.8 ሚልዮን ዝኸውን ዕድሚኦም ዝፈቕደሎም፣ እዚ መድሓኒት እዚ ክወስዱ ዝግብኦም ክፋላት ሕብረተሰብ ዝውዕል ኮይኑ፣ ብተሃዋስ ትራኮማ ዝመጽእ ሕማም ዓይኒ ንምሕካም እዩ፣ ንምክልኻል እውን እዩ። በብግዜኡ ብዙሕ ሕማም እዚ ክጥቅዑ ዝኽእሉ ክፋል ሕብረተሰብ ብምሕካምና፣ ብቐጻሊ ድማ ሕማም ትራኮማ ንምውጋድ እውን እዩ እቲ ዋና ዓላማ ማለት እዩ። ኣካያዲ ስራሕ ዘይመንግስታዊ ትካል ላይት ፎር ዘ ወርልድ ኣይተ ኤፍሬም ፍስሃ፣ ትካሎም ንዝሓለፉ 20 ዓመታት ኣብ ትግራይ ኣብ ምሕካምን ምክልኻልን ሕማም ትራኮማን ዓይነ ስውርነትን ምስ ቢሮ ጥዕና ተሓባቢሩ እናሰርሐ ከም ዝጸንሐ ዝገለጹ ኮይኖም፣ እዚ ዝወሃብ ዘሎ ወፍሪ እውን ኣካል ዕማም ትካሎም ምዃኑ ገሊጾም። ላይት ፎር ዘ ወርልድ ልዕሊ 106 ሚልዮን ቅርሺ መዲቡ መድሓኒት ያው እንዳሃበ ይርከብ ማለት እዩ። ክመጽእ ከሎ እቲ መድሓኒት እዚ ሓደ ዓመት ጠጠው ኢሉ ነይሩ ብናይ ኣሜሪካ USAID በጀት ምቁራጽ ምኽንያት። ሕዚ ግን ካብ ታስክ ፎርስ ፎር ግሎባል ሄልዝ ብዝተረኸበ ፈንድ እዩ እቲ መድሓኒት መጺኡ። ካብ ፋይዘር እዩ ዝመጽእ ከኣሜሪካ። ሕብረተሰብ ብዋናነት ናተ ኢሉ ካብ ሕማም ዓይነ ስውርነት ንምክልኻል ብኣግኡ እፍታ ዘላ ካብ ሚያዝያ 12 ክሳብ 21 ዘላ ብኣግኡ ክውሕጥ ክኽእል ኣለዎ ማለት እዩ። ብወፍሪ ገዛ ንገዛ ክወሃብ ተጀሚሩ ዘሎ መድሓኒት ትራኮማ ካብ 12 ክሳብ 21 ሚያዝያ ዝጸንሕ ከም ዝኾነን ብዘይ ኣፈላላይ ምልክት ሕማም ትራኮማ ዘለዎ ይኹን ዘይብሉ ከም ዝወስዶን ዝገለጹ ድማ ኣብ ቢሮ ጥዕና ትግራይ መተሓባበሪ ምክልኻልን ምቁጽጻርን ሕማማት ኣይተ ኣረጋይ ገብረመድህን እዮም። ኣንፈት እቲ ወፍሪ ገዛ ንገዛ እዩ። ዕላምኡ ገዛ ንገዛ ሰብ ሞያ ጥዕና ክደኽሞም ይኽእል እዩ። እቲ ዋና ንሕና ረብሓና ግን እንታይ እዩ? ዋላ ሓደ ሰብ ክተርፍ የብሉን። ብፍላይ ኣዴታት ክልተ ዓይነት ሕክምና ከም ዘለዎ ግን ሕብረተሰብ ክግንዘበልና ኣለዎ። ሓደ ምስ ሓመምካ፣ ካልኣይ ተይሓመምካ እቲ ተህዋስ ኣብ ውሽጥኻ ስለ ዘሎ ንኡ ምውጋድ እውን ሕክምና ኢና ንብሎ። ምልክት ዘለዎን ዘይብሉን ንሕክሞ ኣለና ማለት እዩ። ሕዚ ክዕደል ተሎ እቲ መድሓኒት። መድሓኒት ሕማም ትራኮማ ዝወሰዱ ነበርቲ ወረዳ ጽራእ ወንበርታ ከተማ ጉላዕ ኣብ ገዝኦም እናሃለዉ ነቲ መድሓኒት ምውሳዶም ዘመስገኑ ኮይኖም፣ ኩሉ ሕብረተሰብ እውን ክወስድ ምዒዶም። ንክትሕከም ብነጻ ተሓከም ተባሂልካ ኣትኩረት ንህበሉ እኒአና እየ ልብል። እቲ ዋና ተኣሽሙ ግን ከባቢና ጽሬትና ክንሕሉ እኒአና። ኣነ ተጠቒመ ኣለኹ። እቲ ዘይተጠቐመ ሰብ ከዓ እናረዳእኻ ኩሉ ተጠቃሚ ንክኸውን። ቅርያ መንደር ካብ ገዛኻ መፅኦ ይኾነዋ ኣለያ ተተባሂሉ ከዓሲ ከይድካስ ናይ ግድን እዩ ክትወስድ ኣለካ ማለት ወፃኢ ትገብረሉ። ብወፍሪ ዝወሃብ ዘሎ መድሓኒት ሕማም ትራኮማ ኣብ ዞባታት ደቡብን ደቡብ ምብራቕን ቀዲሙ ዕዉት ብዝኾነ መንገዲ ከም ዝተዋሃበ ድማ ቢሮ ጥዕና ትግራይ ኣረዲኡ። ካብ ዝተፈላለያ ጣብያታት ወረዳ ሓሓይለ ዝተወከሉ ሓረስቶትን ክኢላታት ሕርሻን ኣብ ጣብያታት ዕዳጋ ሓሙስ፣ ዓጋሙ ዓዲ ዕቆርን ዓዲ ዛታን ብምትሕብባር ፕሮጀክት SNV ሆርቲላይፍ ይሰላሰል ንዘሎ ልምዓት መስኖ ንምዕዛብ ዝዓለመ ዑደት ኣሳሊጦም። ተሳተፍቲ እቲ ዑደት ኣብ ክንክን ፍርያትን ኣጠቓቕማ ዘመናዊ እታወታትን ዝተዓዘብዎ ናብ ተግባር ከም ዘሽርፍዎ ቃል ኣትዮም። ኣተሓባባሪ ዘራእትን ኣሕምልትን ወረዳ ሓሓይለ ኣይተ ተኽለማርያም ሃይሉ ኣብቲ ፕሮጀክት ዝተሓቆፉ ሓረስቶት ብክኢላታት ኣድላይ ደገፍን ክትትልን ብምግባር ብዘመናዊ ኣገባብ መስኖ የልምዑ ከም ዘለውን ንኻልኦት ሓረስቶት እውን መርኣያ ከም ዝኾኑን ሓቢሮም። ዋና ኣመሓዳሪ ወረዳ ሓሓይለ ኣይተ የማነ ሃይሉ እቲ ብሉፅ ተመክሮ ናብ ኩሉ ከባቢታት ብምግፋሕ ሓረስታይ ብምግቢ ዓርሱ ዝኽእለሉ ኩነታት ምፍጣር ከም ዘድሊ ብምግላፅ፣ እቲ ኣብ ኣርባዕተ ጣብያታት ብ32 ሓረስቶት ዝተጀመረ ልምዓት መስኖ ናብ ኩሉ ከባቢ እታ ወረዳ ንምዕባይ ከም ዝስርሐሉ እውን ሓቢሮም። ኣብታ ወረዳ ልዕሊ 1450 ሄክታር መሬት ብመስኖ ይለምዕ ከም ዘሎ እውን ተፈሊጡ። ከም ጸብጻብ ፍስሃ መዝገበ። ክቡራት ተመልከትና፣ ካብዚ ብምስዓብ ዜናታት ስፖርት ኢና ከነቕርበልኩም። መሳርሕትና ያሬድ ገብረ እግዚኣብሔር ይጽበየና ኣሎ። ናብ ስፖርት። ጥዕና ሃበለይ ተመልከትና፣ ደሓን ዶ ጸኒሕኩም? ዜናታት ስፖርት ሰዓት ሒዘልኩም ቀሪበ ኣለኹ። ብሓበሬታ ውሽጢ ዓዲ ክጅምር። ኣብ መበል 28 ሰሙን ግጥማት CBE ፕሪምየር ሊግ ኢትዮጵያ ምድረ ገነት ሽረ ጸወታ ኣካይዳ። ኣብ ስታዲየም ዩኒቨርሲቲ ሃዋሳ ንወላይታ ድቻ ዝገጠመት ምድረ ገነት ሽረ 1-0 ተሳዒራ። ወላይታ ዝተዓወተትላ እንኮ ጎል ድማ ያሬድ ዳርዛ ኣብ መበል 64 ደቂቕ ኣቑጺርዋ። ብ29 ነጥቢ ኣብ ሓደጋ ምውራድ መበል 18 ተሰሪዓ ነዚ ግጥም ዘካየደት ሽረ፣ መጋጥምታ ወላይታ ድቻ እውን 31 ነጥቢ ሒዛ ድሕሪ ምጽናሓ ንኽልቲኤን ወሳኒ ግጥም እዩ ነይሩ። ወላይታ ድሕሪ እዚ ዓወት ነጥባ ናብ 34 ብምድያብ ደረጃ ኣመሓይሻ ኣላ። ሽረ ድማ ጸንሒት እዚ ዓመት ዝገደደ ናብ መጻብብ ኣእትያቶ። ካልኦት ሎሚ ዝተኻየዱ ግጥማት CBE ፕሪምየር ሊግ ኢትዮጵያ፣ ባህር ዳር ከተማ ብሸገር ከተማ 2-0 ተሳዒራ፣ ኢትዮ ኤሌክትሪክ ምስ ኢትዮጵያ መድን 1-1 ተዛዚሙ። መበል 28 ሰሙን ግጥማት CBE ፕሪምየር ሊግ ኢትዮጵያ ዕለተ ሰሉስ ቅዱስ ጊዮርጊስ ምስ ኣዳማ ከተማ ብዝካየድ ጸወታ ክዛዘም እዩ። ናብ ካሊእ ኩዕሶ እግሪ ዝጥምት ሓበሬታ ክንሰግር ከለና፣ ናብ ዓበይቲ ጋንታት ንምስጋር በርቲዕና ንሰርሕ ኣለና ክብሉ ተጻወትቲ ጋንታ ኩዕሶ እግሪ ሃፀይ ዮሃንስ ገሊጾም። ብርሃነ በየነ እዩ ዘራሪብዎም፣ ከም ስዕብ ክቐርቦ እዩ። ኣብ ውድድር ካልኣይ ዲቪዥን ዋንጫ መሰቦ ዝነኣድ ምንቅስቓስ ዘርኣየት ማእኸል መሰልጠኒ ኩዕሶ እግሪ ሃፀይ ዮሃንስ፣ እቲ ቀንዲ ዕላምኦም ናብ ዓበይቲ ጋንታታት ንምእታው ምዃኑ ኣባላት እታ ጋንታ ይዛረቡ። ካሊእ ጋንታ ንምሕቋፍ በቃ ዝለለና ክእለት ኣውፂኻ ምጭዋት እዩ። ንሱ ምስ ገበርኻ፣ እዚ ካሊእ ጋንታ ለልደልየካ ልኽእል ጨዋታኻ ርእዩ፣ ኩሉ ነገርካ ርእዩ እዩ ልውስን እሞ፣ እሱ ምስ ዘለዎ ፐርፎርማንስ ኣብዚ ናይ ኤጅ በተለይ ኸዚ ብጣዕሚ ቤስት ዝበሃል ኳሊቲ ዘለዎ ተጫዋቲ እዩ እኒኦ። እና መዓት እናስ ዝዓመት እዚ ለዓመታት ካብ ዓመታ ክኾነልና ኢና ንጽበ። ዓመት ሙሉእ ክንወዳደር። ብጣዕሚ ደስ በሃሊ። ፊዚካል ፊትነስና ዓቕምና ገለ ሓሪፍ እዩ እኒኦ ክለብና። ኣብ ለለናዮ፣ ኣብዚ ክለብና ለለናዮ ኣቋም ሓሪፍ ኢና እኒኤና እየ ልብል ኣነ። ጋንታታት ትግራይ ኣብ ሰገናት ትግራይ ትኹረተን ብምግባር ክሰርሓን ዕድል ክህባን ይግባእ ክብሉ ወሲኾም ይገልጹ። ዝሪኣኻ ጋንታታት ለይህልያ እየን ብኡ ልክዕ ፐርፎርማንስኻ ለቶፕ ትገብሮ እኒኤካ። እና በቃ ተስፋ ዘይምቑራፅ እዩ። ልቐፃለ ፅቡቕ ውድድር ንገብር ኣለና ኢና። ብዙ ክቕፅል ኢና ንደሊ ሕና። ኣብ እግሪ ለለዎ ልኽእል፣ ኣብ ልኽእል፣ ኣብ ዓቕሚ ለለዎ ተትሰርሑ እዩ ሓሪፍ እምበይ። ከም ጋንታን ማእኸል መሰልጠኒ ሃፀይ ዮሃንስን ብብቕዓትን ስነ ምግባርን ዝተሃነፁ ሰገናት ናብ ጋንታታት ምስግጋር ምዃኑ ዘብርሀ ድማ ምክትል ኣሰልጣኒ ማእኸል መሰልጠኒ ኩዕሶ እግሪ ሃፀይ ዮሃንስ ፊልሞን ምራጭ እዩ። ዓበይቲ ክለባት ኣለዋና ኣብ ትግራይ፣ ናብኦም መጋቢ እዩ። እቲ ዋና ራእይና። ምኽንያቱ እቶም ቆልዑ እዚኦም ዓበይቲ እዮም፣ ኣብቲ ማእኸል መሰልጠኒ እናዓበዩ ናብ ካሊእ ምሽግጋር እዩ እቲ ዓቕሞም። ቀፂሉ ደሞ ኣብቲ ማእኸል መሰልጠኒ ቁፅሪ እናሰርሑ ዝዓለ ዓቕሚ ዘድልዮም ብስነ ልቦና፣ ብስነ ምግባርም፣ ብትምህርትም፣ ብኩሉ ብዲስፕሊን ተሃነፁ ኮይኖም ክዓብዩ ምግባር እዩ። ምኽንያቱ እቶም ማእኸል መሰልጠኒ ኩዕሶ ኣካዳሚ ስለ ዝኾነ ያው ልዕሊ 10 ዓመት ብሓደ እዮም ፀኒሖም። ምኽንያቱ እቲ ኣካዳሚ መጋቢ ክለብ ስለ ዝኾነ እዚ፣ ምኽንያቱ ማእኸል መሰልጠኒ ኩዕሶ እግሪ ስለዝኾነ ኣብ ካልኣይ ዲቪዥን ፅቡቕ ተሳትፎ እናገበረ እዩ። ብሓደ ብዙሕ ዓመታት ዝፀንሑ ቆልዑ ስለዝኾኑ ያው ብስነ ልቦናም ብኣካል ብቕዓትም ዝሓሹ እዮም። ኣብ ዝተፈላለየ ብርኪ ዝርከባ ጋንታታት ትግራይ ናይ ባዕለን ዝኾነ መስርሕ ምትኽኻእ ጠመተ ሂበን ክሰርሓ ኣለወን ዝበለ ኣሰልጣኒ ፊልሞን ናይ ፅባሕ ተስፋ ትግራይ ዝኾኑ ተፃወትቲ ንምፍራይ ይስራሕ ምህላው ይገልፅ። ዓበይቲ ክለባት እናተባህሉ ኣብ ታሕቲ ሰሪሕኻ ምውራድ ከም ውድቀት ገይረን ስለ ዝወስድኦ ትረ ከም ዓብዪ ድኽመተን ንሱ እዩ። እዚ ድኽመት ዝተኣሪሞና ብርግፀኛ እየ ትሕቲ 18፣ ትሕቲ 20፣ ትሕቲ 20 ዓመት እናገራ ተሰሪሐን እናመገበ ክኸድ እዩ። ናትና ግን እንታይ ክኾን ንባዕልና ኣብ ትግራይ ተውዒሉ ዝሓሸ እዩ እሞ ያው እዚ ወሪደን ክሰርሓ ኣለወን። ተተካእቲ ስፖርተኛ ክሪኣ ኣለወን። እንተሪኤን ደሞ ናጋ ንጎ ተስፋናስ ዓብዪ ነገር እዩ። ናብቲ ናይ መጀመርያ ነበረ ሃዋህው ስፖርትስ ክንምለስ ኢና ኢለ ተስፋ ዝገብር። ምስንዳእ ተደጋገምቲ ውድድራት ብሽክሌታ ንዕቤት እቲ ዓውዲ ስፖርት ወሳኒ እዩ ክብል ኣሰልጣኒ ጋንታ ብሽክሌታ መሰቦ ክብሮም ትኩበት ገሊጹ። ዮሃንስ ኣሸብር ኣዘራሪብዎ ነይሩ፣ ከም ሰብ ቀረቡ እዩ። ስሞይ ክብሮም ትኩበት ረዳ ይበሃል። ዝተወለድኩሉ ቦታ ውቕሮ ክልተ ኣውላዕሎ። ሎሚ ዘለኒ ሓላፍነት ዋና መሰልጠኒ ናይ መሰቦ ሲሚንቶ ፋብሪካ ብሽክለታ። ኣብ ብሽክለታ ዝኣተኹሉ 2007 እዩ። 12 ክፍሊ ኣለኹ ማለት እዩ። ኣብ ከተማ ውቕሮ። ያው ኣብቲ ትምህርቲ እውን ንጡፍ እየ ነይረ። ኣብቲ ብሽክለታ እውን ጽቡቕ ነይረ። ብድሕሪኡ ቀጻላይ ዝነበረ ውድድር ኣብቲ ከተማ ዝነበሩ ያው ዓጺፈ ኣውጺኤዮም ካብ ሜዳ። ኣብ ዓቐብ እውን ይወጽእ እየ፣ ኣይቁረጽን። ኣብ ስፕሪንት እውን ይኣቲ እየ ማለት እዩ። ክልል ተዘጋጀ እውን ነይሩ፣ ዞባ ምብራቕ ኣብ ዓዲግራት። ኣብኡ እውን ስዒረ ኣንደኛ ኮይነ። ብድሕሪኡ ያው ትምህርቲ ደረጃ ሓሊፈ ናብ ኮሌጅ፣ መምህራን ኮሌጅ። ኣብኡ ወላዲየ እውን ብዙሕ ስለ ዘይድግፎ ዝነበረ እቲ ናይ ስፖርት ናብ ትምህርቲ ኣትየ ማለት እዩ። ናይ መጀመርያ ኣክሱም ክንጫወት ተለና ኣብኡ ተዓዊትና ጉና ተመሪፀ ነይረ ካብ ኣክሱም። ምክትል ኣሰልጣኒ ያው ስዩም ገረዝጊሄር ዝበሃል ነይሩ። ዓዲግራት ላተጫወትና ማለት እዩ። ገና መጀመርያ ጨዋታ ርእዩ እዩ። እቲ መጀመርያ ጨዋታ ስዒረ ነይሩ እውን፣ ምሳይ እውን ነይሩ ከተማ ውቕሮ ዝወከል ዳንኤል፣ እሱ እውን ሳልሳይ ወፂኡ። ንመቐለ 99 ጉንበት መጨረሻ፣ በቃ ሰነ ማለት እዩ፣ ኣብ መቐለ ላብ መሰቦ ሲሚንቶ ፋብሪካ ኣትየ ማለት እዩ። ኣብ መሰቦ እስካዕ 2002 ኣነ 3 ዓመት ጸኒሐ ብኣ ኣብቲ ስፖርት ኮይነ እውን ኢንጂነሪንግ ማለት እዩ፣ ኮንስትራክሽን ማናጅመንት ቴክኖሎጂ ተመሪቐ እየ። ካብ 2003 ጀሚረ እስካዕ 2012 መራሒ ጋንታ ኮይነ እየ ሰሪሐዎ ማለት እዩ። 1999 ላብ 2000 ዘብል ኣርባዕተ መዓልቲ ተቋቒመን ማለት እዩ። ልምምድ ነይርና። ብዓዲ ጉደም ብኡ በጺሕና ላመጻና ማለት እዩ። ኣብ ከርቢ ልኽንጥወ ኦራል ልክልተ ቆልዑ ገጫትና ማለት እዩ። ኣሻዒቱ ናይ ኣካል መስበርቲ ኣብ ብዝሕ ዝበለ ተጎዲአ ማለት እዩ። ትምህርቲ እውን ላተማርኩ መሰቦ እዚ ጽቡቕ ነገር ዓብዪ ዝገበረለይ። ዋላ እቲ ሓደጋ ገጢሙ እናሃለየ ብሽክለታ ለይዝውር እታ ጎኒ ጎኒ ትምህርቲ ይመሃር ነይረ። ኣብ 2012 ጀሚረ ሰልጣኒ ኮይነ፣ ኮረና ኮይኑ። ድሕሪ ኮረና እውን ኣብኡ ላሃለየት ያው 2013 ሳልነበረት ጦርነት ማለት እዩ። ብድሕሪ 2016 ግን ጽቡቕ ዝኾነ ቲም ሓደሽቲ ቆልዑ ሒዘ ጽቡቕ ዝኾነ ቲም ፈጢረ። ኣብኡ ንኣፍሪካ ከይዱ እውን ውጤታማ ዝኾነ ቆልዓ እውን ሓፂር ግዜ ፈጢርና ኢና። ካብ ማውንቴን ኣምፂና ብዛየ ተስፎ ኣሎ እና ግርማ ኣለም ኣረጋዊ ኣሎ ማለት እዩ። ምሳና ዝነበሩ ውድድር ክበዝሕ ኣለዎ። ብናይ ውልቀ እውን ተወዳደርቲ እውን ስፖርተኛታት ለ ክበዝሑ ኣለዎም። ዝኸበርኩም ተመልከትና፣ ዜናታት ስፖርት ሰዓት ነዚኦም ዝመስሉ ነይሮም። ምስ ዝተረፉ ምላዋትና ሰናይ ግዜ እናተመነኹ፣ ያሬድ ገብረ እግዚኣብሔር ምስ ዜናታት ስፖርት ሓቢርኩም ጽንሐ። ሰላም። ዜናታት ስፖርት ዝዕለት ዘቕረበልና መሳርሕትና ያሬድ ገብረእግዚኣብሄር ኣመስጊና። ክቡራት ተመልከትቲ ቴሌቪዥን ትግራይ፣ ነዚ ዕለት ዝሓዝናዮም ዜናታት እውን ኣብዚ ክንክንብት። ተስፋዝጊ ዓስበይ ብመዳይ ምልክት ቋንቋ ሰለሙን ሃይሉ ምስ መላእ ሰብ ሞያ ስቱድዮ ቴሌቪዥን ትግራይ ምሳኹም ጸኒሕና። ንምክትታልኩም ኣዚና ኢና ነመስግን። ብሩኽ ግዜ።